ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራን ቻይናን ስምምዕ ምፍራመን ምግላጹ፣ ብዛዕባ ካብ ትግራይ ናብ ክልል ኣምሓራ ዝጉዕዙ ዘለዉ ኤርትራውያን ዝወፀ ሓበሬታታት፣ ኣብ ትግራይ ብዛዕባ ስምምዕ ኣመልኪቱ ዝተዋህበ ርእይቶታት ኣመልኪታ እታ ዝትበሃል ማዕከን ዘርጊሓቶ ዘላ ጽሑፍ፣ ሽልማት ኖቤል ናይ ቅድም ፕሬዚደንት ደቡብ ኣፍሪቃ ምስራቁን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ብሰንኪ እቲ ኣብ ትግራይ ክካየድ ዝጸንሐ ኲናት፣ ኣብ ማእከል እቲ ኲናት ዝኾነ መዓስከራት ዓዲ ሓርሽን ማይ ዓይንን ዝጸንሑ ኤርትራውያን ስደተኛታት ኣብ ክልል ኣምሓራ ናብ ዝርከብ መዓስከር ስደተኛታት ኣለም ዋጭ ጠቕሊሎም ይጉዕዙ ከም ዘለዉ ተገሊጹ። እቲ ንጥፈታት ብምትሕብባር ትካል ስደተኛታት ውድብ ሕቡራት ሃገራትን ኣራን ናይ ኢትዮጵያ ይካየድ ከም ዘሎ፣ ብድልየት ይፍጸም ከም ዘሎን ትካል ስደተኛታት ውድብ ሕቡራት ሃገራት ሓቢሩ ኣሎ። ኣብ ትግራይ ብሰንኪ እቲ ኲናት እቶም ስደተኛታት እቲ ዝረኽብዎ ዝነበሩ ሓገዛት ክስእኑ ምስ ጀመሩ ኣብ ከቢድ ሽግር ዝወደቑ ኮይኖም፣ ቅድሚ ሕጂ ኸኣ በብእብረ ናብቲ ኣብ ክልል ኣምሓራ ዝርከብ ኣለም ዋጭ ዝበሃል መዓስከር ስደተኛታት ገለ ካብኦም ተሰጋጊሮም ነይሮም እዮም። ይኹን እምበር እቶም ዘይክእሉ፣ ብፍላይ ድማ ኣዴታት ከምኡ ድማ ብዕድመ ዓበይቲ ዝተፈላለየ ሕማም ዘለዎም ወገናትን ብእግሮም ክጓዓዙ ዘይክእሉ ብምዃኖም ኣብ ዓዲ ሓርሽን ማይ ዓይንን ተሪፎም ዝጸንሑ ኮይኖም፣ ሕጂ ግና ቀስ ብቐስ ጠቕሊሎም ናብቲ ኣብ ክልል ኣምሓራ ዝርከብ መዓስከር ስደተኛታት ክጉዕዙ ጀሚሮም ምህላዎም ተሓቢሩ። ብመሰረት ወፂኡ ዘሎ ሓበሬታ ኸኣ ድሮ እውን ከባቢ 600 ኤርትራውያን ስደተኛታት ናብቲ ኣብ ክልል ኣምሓራ ኣለም ዋጭ ዝበሃል መዓስከር ይጉዕዙ ምህላዎም ተገሊጹ። ብመሰረት ካብቲ ቦታ ሓበሬታ ዝሃቡ ወገናት ድማ እቲ ኣለም ዋጭ ዝበሃል ኣብ ክልል ኣምሓራ ኣብ ደባት ዝበሃል ከባቢ ተደኪኑ ዝርከብ መዓስከር ስደተኛታት ሓድሽ ምስ ምዃኑ፣ ከምኡ ድማ ኣብ ሓዲግ ምስ ማይ ምህራም ጨፈቃ ክበዝሖ ዝኽእል ቦታ ተደኪኑ ብምህላው ንኽትነብሮ እውን ምቹእ ከም ዘይኮነ እኳ እንተተገለጸ፣ ካብቶም ዝመጹ ስደተኛታት ገለ ክሳብ መንበሪ ኣባይቲ ዝረኽቡ ኣብቲ ከባቢ ኣብ ዝተዳለወ ቦታ ከም ዘለውን ብብዝሒ ኸኣ ናብቲ መዓስከር ስደተኛታት ይውሕዙ ምህላዎምን ተገሊጹ ኣሎ። ታዝ እትበሃል ጀርመን ዝመደበራ ማዕከን ምስቲ ኣብ መንጎ መንግስቲ ፌደራልን ትግራይን ተፈሪሙ ዘሎ ናይ ሰላም ስምምዕ ብዝተሓዝ ካብ ውሽጢ ትግራይ ዘዳለወቶ ሓድሽ ጸብጻብ ዘርጊሓ ዘላ ኮይና፣ ብዛዕባ እቲ ተገይሩ ዘሎ ስምምዕ ሰላም ዘሎ ዝተፈራረቐ ስምዒት ኣመልኪታ ኸኣ ጽሒፋ ኣላ። እታ ማዕከን ኣብ ጽሑፋ፣ በቲ ዝተገብረ ስምምዕ እቲ ቅድሚ ሕጂ ህይወት ብዙሓት ዝወስድ ዝነበረ ደብዳብ ከቢድ ብረትን ናይ ድሮናት መጥቃዕትን የለን። ኣብ ገጻት ነበርቲ ኸኣ ቁሩብ ናይ ሩፍታ ምልክት ይርአ፣ ግን ከኣ እቲ ስምዒት ዝተፈራረቐ እዩ ዘሎ ክትብል ሓቢራ። ሓንቲ ነባሪት ከተማ መቐለ ኸኣ ኣብ መቐለ ናይ ደብዳብ ፍርሒ ይቕንጠጥ እዩ ዘሎ። መጺአን ክቐትላና ዝደልያ ነፈርቲ የለዋን። ቆልዑ እውን ኣብዚ ቀረባ መዓልታት ደገ ወፂኦም ክጻወቱ ጀሚሮም ኣለዉ ክትብል እያ እቲ ዘሎ ኩነታት ዝገለጸት። እዚ ይኹን እምበር ብዛዕባ ዕጥቂ ምፍታሕ ዝብል ስምምዕ ብዙሕ ክትዓት ይለዓል ከም ዘሎ ዝተፈላለዩ ወገናት ዝተፈላለዩ ርእይቶ ይህቡ ከም ዘለውን እያ እዛ ማዕከን ጽሒፋ ዘላ። ሓደ እዛ ማዕከን ካብ ዘራረበቶም ድማ ኣብ ክልቲኡ ኢዱን ሓንቲ እግሩን መጉዳእቲ ዘጋጠሞ ኣባል ሓይልታት ትግራይ ዝኾነ ወተሃደር ኮይኑ፣ ንሱ ነቲ ኣብዛ ማዕከን ነዚ ጽሑፍ ዝጸሓፈ ኣካል ብዛዕባ እቲ ስምምዕ ሰላም ኣመልኪቱ ኣብ ዝሃቦ መልሲ፣ ብዛዕባ ስምምዕ ሰላም ምስ ሰማዕኹ ተሓጒሰ እየ። ንህዝብና ሰላም ንምምጻእ ኢና ናብ ውግእ ኣቲና። ናይ ዝኾነ ሰብ ወተሃደራት ኣይኮናን። ንሕና ሓለውቲ ህዝብና ኢና። ሰላም ልዕሊ ኩሉ እዩ። ብዙሓት ጀጋኑ ህይወቶምን ሕልሞምን ሰዊኦም እዮም። ኣብ ግዜ ሰላም ሓንቲ ህይወት ነይራትና። ኣደይን ኣሕዋተይን ይከናኸን ነይረ። ጸላኢ መጺኡ ሰላማውያን ሰባት ቀቲሉ ንኣሓትናን ኣዴታትናን ምስ ዓመጸ፣ ኣነ ድማ ኣብቲ ውግእ ተጸንቢረ። ሕጂ ቆሲለ ሓፍተይ ትከናኸነኒ ኣላ። ስድራይ ኣብ ዓዲ ኣለዉ። ሰላም ምስ ዝህሉ ናብ ስራሐይ ክምለስ እየ ድሕሪ ምባል፣ ኣነ ግን ምስታ ዕጥቂ ምፍታሕ እትብል ዓንቀጽ ሕቶ ኣለኒ። ጸላኢ ኣብ መሬትና እግሩ ከንብር የብሉን። ጸላኢ ኣሕዋተይ ሓሪዱ ኣሓተይ ዓሚጹ እዩ። ከመይ ገይረ ክሕወሶምን ኣብ ኣዒንቶም ክጥመቶምን ይኽእል? ኣብ ንሓድሕድና ክንተኣማመን ኣይንኽእልን ኢና። ብዛዕባ ኣዋጅ ምፍታሕ ዕጥቂ ሕቶታት ኣለኒ። ብዛዕባ ምውህሃድ ሓይልታት ትግራይ ኣብ ሰራዊት ፌደራል እውን ዝብል ሓበሬታ ኣሎ ኢሎም ኣለዉ። ነቲ ኣብ ልዕለይ ኣብ ህዝበይን ምጽናት ዓሌት ዝኣወጀት ሃገር ግን ከመይ ገይረ ከገልግል ይኽእል? ናይ ኢትዮጵያ ዩኒፎርም ዝለበሰ ሰብ ኣብ ጎኑ ኮፍ ክብል ኣይክእልን እየ። ንህዝበይ ዝቐተለ ጸላእየይ ከመይ ገይረ ከኣምኖ? ብምባል ብዛዕባ እቲ ዕጥቂ ምፍታሕ ዘለዎ ቅሬታ ዝገለጸ። መንግስቲ ፌደራልን ትግራይን ዝሓለፈ ሰሙን ኣብ ደቡብ ኣፍሪቃ ስምምዕ ሰላም ድሕሪ ምፍራሞም ኣብ ናይሮቢ ዝካየድ ዘሎ ዝርርብ ክሳብ ዓርቢ ክጸንሕ ከም ዝኽእል ተገሊጹ። ድሕሪ ስምምዕ ፕሪቶርያ ሶኒ ዝጀመረ ናይ ናይሮቢ ዝርርብ ብረቡዕ ክዛዘም ትጽቢት እኳ እንተነበረ፣ ኣብ ኬንያ ዝርከብ ኢትዮጵያዊ ዲፕሎማሰኛ ከም ዝበሎ ግና ኣብ መንጎ ሰበ ስልጣን መንግስቲ ኢትዮጵያን ወከልቲ ትግራይን ዝካየድ ዘሎ ዝርርብ ክሳብ ዓርቢ ክቕጽል እዩ ኢሉ። ከምኡውን ምንጭታት ሚኒስትሪ ጉዳያት ወጻኢ ኬንያ እቲ ዝርርብ ረቡዕ ከም ዘይዛዘም ኣረጋጊጾም ኣለዉ። ናይ ኬንያ ምንጪ ከም ዝሓበሮ ኸኣ እቲ ዝካየድ ዘሎ ዝርርብ ከምቲ ዝተመደበሉ ረቡዕ ክዛዘም ተኽእሎ ከም ዘይብሉን ዓርቢ ሓዊሱ ንኽልተ መዓልታት ክቕጽል ከም ዝኽእልን ተፈሊጡ። ኣብ ናይሮቢ ኬንያ ኣብ መንጎ ላዕለዎት ወተሃደራውያን መራሕቲ ክልቲኦም ወገናት ዝካየድ ዘሎ ዝርርብ ኣብ ዕጹው ማዕጾ ዝካየድ ዘሎ ኮይኑ፣ ብዛዕባ ህልው መስርሕን በጺሖሞ ዘለዉ ውጽኢትን ዝተባህለ ነገር የለን። እቲ ዝርርብ ዝካየደሉ ዘሎ ናይሮቢ ማእከል ካራሞራን ምእታው ብጀካቶም ንክልቲኦም ወገናትን ሓይልታት ጸጥታን ኩልኩል ዘሎ ኮይኑ፣ ኣብ መዛዘሚ እቲ ዘተ ኸኣ እቶም ተዛተይቲ ኣካላት ንጋዜጠኛታት መግለጺ ክህቡ እዩ ትጽቢት ተገይሩሎም ዘሎ። ቻይና ብመንገዲ ኣብ ኤርትራ ዝርከብ ኣምባሳደራ ጌራ ምስ ኤርትራ ኣብ ትሕቲ እቲ ባህላዊ ስምምዕ ዝጥርነፍ ካብ ዓመተ 2023 ክሳብ ዓመተ 2026 ዝዓለመ ፈጻሚ መደብ ዝኾነ ስምምዕ ፈሪማ። ከም ዝፍለጥ ኣብዚ ዝሓለፈ ቀረባ ዓመታት ኣብ መንጎ ኤርትራን ቻይናን ዘሎ ርክባት እንዳሓየለ ዝመጸ ኮይኑ፣ ኣብ ዝሓለፈ ወርሒ 8 ከኣ ቻይና ኤርትራ ካብ እትርከበን ኣብ ምምዕባል ዝርከባ 16 ሃገራት ዝኣቱ ነገራት ብዜሮ ታሪፍ ወይ ድማ ካብ ናይ ሰደድ ቀረጽ ናጻ ክትገብሮ ምዃና እያ ኣፍሊጣ ዝነበረት። ሕጂ ከኣ ኣምባሳደር ሃገረ ቻይና ኣብ ኤርትራ ዝኾነ ካይጌ ምስ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ኣብ ትሕቲ እቲ ኣብ መንጎ ቻይናን ኤርትራን ዘሎ ምትሕብባር ባህሊ፣ ስነ ጥበብ፣ ስፖርትን ትምህርትን ፕረስን ንምዕባይ ዝዓለመ ባህላዊ ስምምዕ ካብ 2023 ክሳብ 2026 ዝጸንሕ ሓድሽ ፈጻሚ መደብ ዝኾነ ስምምዕ ፈሪሙ ከም ዘሎ ተገሊጹ ዝርከብ። ኣብ 2020 ኣብ መንጎ ኤርትራን ቻይናን ዝነበረ ንግዳዊ ምልውዋጥ ኣስታት 330 ሚልዮን ዶላር ምንባሩ ጸብጻባት ንግዲ ይሕብሩ። ኣብቲ ዓመት እቲ ኤርትራ ኣስታት 70 ሚልዮን ዶላር ዝዋግኡ ማሽነሪታት፣ መካይንን ጎማታትን ክትሽምት እንከላ፣ ልዕሊ 264 ሚልዮን ዶላር ዝተገመተ ነሓስን ዚንጎን ዝርከቦ ዝተፈላለየ ማዕድናት ድማ ናብ ቻይና እያ ልኢኻ ነይራ። ንፕሬዚደንት ደቡብ ኣፍሪቃ ነበር ኤፍ ደብሊው ደ ክላርክ ዝተዋህበ መዳልያ ሽልማት ኖቤል ከም ዝተሰረቐ ተገሊጹ። እቲ ብሽሙ ዝጽዋዕ ማዕከን ደ ክላርክ ፋውንዴሽን ከም ዘረጋገጾ፣ እቲ መዳልያ ኣብ ዝሓለፈ ወርሒ ሚያዝያ ካብ ገዝኡ ተሰሪቑ እዩ ተባሂሉ ዘሎ። እቲ ትካል ብዛዕባ ኣሰራርቑ ዝምልከት ዝርዝር ሓበሬታ እኳ እንተዘይሃበ፣ ኣብቲ ኣብ ኬፕ ታውን ዝርከብ ገዝኡ ኣብ ዝተኻየደ ዘምታ ከም ዝተወሰደ ጸብጻባት እታ ሃገር ሓቢሮም። እቲ ናይ መወዳእታ ጻዕዳ ፕሬዚደንት ዓሌታዊ መንግስቲ ደቡብ ኣፍሪቃ ዝኾነ ደ ክላርክ ብ1993 ምስቲ ኣብ ዝቐጸለ ዓመት ቀዳማይ ጸሊም ፕሬዚደንት እታ ሃገር ዝኾነ ኔልሰን ማንዴላ ሽልማት ኖቤል ተማቒሉ ነይሩ እዩ። ክልቲኦም መራሕቲ ነታ ሃገር ብሰላም ካብ ዓሌታዊ ወይ ድማ ኣፓርታይድ ስርዓት ናብ ዴሞክራሲያዊ ስርዓት ብምስግጋሮም እዮም ነቲ ሽልማት በቒዖም ነይሮም። ፖሊስ ምስቲ ጉዳይ ብዝተሓዝ ኣብ ትሕቲ ቀይዲ ዘእተዎ ሰብ ከም ዘየለን እቲ መዳልያ ክሳብ ሎሚ ከም ዘይተረኽበን ማዕከናት ዜና ደቡብ ኣፍሪቃ ጸብጺበን ኣለዋ። በዓልቲ ቤቱ ነቲ ኣብ 2021 ዝዓረፈ ፕሬዚደንት ነበር ንሓደ ማዕከን ዜና እታ ሃገር ኣብ ዝሃበቶ ሓበሬታ፣ ካብ ናይ ወጻኢ መገሻኣ ምስ ተመለሰት ውሑስ ሳጹን ናይ ገዝኣ ዳርጋ ጥርሑ ከም ዝጸንሓ ተዛሪባ። ኣብ ወርሒ ሚያዝያ ናይዚ ዓመት ከም ዝተሰርቀና እዩ ተረዲእኒ። ብ5 ሚያዝያ ናብቲ ሳጹን ምስ ከድኩ ተኸፊቱ ጸኒሕኒ። ቅድሚኡ መዓልቲ ካብ ናይ ወጻኢ መገሻይ ተመሊሰ ስለ ዝነበርኩ እቲ ዕለት እዝክሮ እየ። ሕማቕ ዕድል ኮይኑ እቲ ሳጹን ዳርጋ ጥርሑ እዩ ጸኒሕኒ ኢላ። ዝበዝሕ ክቡር ዕንቁታተይ ተወሲዱ እዩ፣ ብዋጋ ክትምኖ ቀሊል ኣይኮነን፣ ምኽንያቱ እቶም ዝተወሰዱ ኣብ ዝሓለፉ 50 ዓመታት ብፍሉይ ኣጋጣሚታት ዝተዋህቡኒ እዮም፣ ብጀክኡ እውን ካብ ኣደይ ዝወረስክዎም እዮም ነይራ ክትብል ኤሊታ ደ ክላርክ ተዛሪባ። ክርከቡ እዮም ዝብል ተስፋ ከም ዘይብላ እውን ንኒውስ 24 ዝተባህለት ማዕከን ዜና ገሊጻ ኣላ። እቲ መዳልያ ሽልማት ኖቤል በዓል 18 ካራት ወርቂ ምዃኑ እዩ ዝግለጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።